እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 27። ኣንስተይቲ ተኹላ ጠኒና ናብቲ ግራሴላ ዘላቶ በዓቲ ክትኣቱ እንከላ፣ ኣጋጣሚ ሪካርዶ ካብ ቀረባ ርሕቀት ስለ ዝረኣያ፣ ነቲ ተሰኪምዎ ዝነበረ ድርብይ ኣቢሉ ብሽጉጥ ተኲሱ ከብዳ ወግኣ። ብጥይት ዝተሃርመቶ ተኹላ ተቖንዝያ ዓዕ ኢላ ንግራሴላ ገዲፋ ንሪካርዶ ብኽዳኑ ሓዘቶ። ሓያል ስለ ዝነበረት፣ እቲ ምትሕንናቕ ክልቲኦም ቀጸለ። ድሓር ግና ክጻወሮ ኣይከኣለን፣ ኣውደቐቶ። ግራሴላ ኣይሓመቐትን፣ ዓቢ ደንጎላ ኣምጺኣ ኣብ ርእስታ ተኹላ ኣዕለበቶ። እንቋዕ ደኣ ስሒታ ኣብ ሪካርዶ ኣየዕለበቶ እምበር፣ እቲ ስጉምቲ ሓደገኛ እዩ ነይሩ። እዚ ኩሉ ክትገብር እንከላ፣ ሪካርዶ ሃለዋቱ ኣጥፊኡ ስለ ዝነበረ፣ ዋላ ሓንቲ ኣይዝክሮን ነይሩ። ተኹላ ስለ ዝተሃስየት፣ ደጊማ ዓዕ ብማለት ጨዲራ ናብ መሬት ወደቐት። ሉችያ ናብ ሪካርዶ ቀሪባ፣ "ደሓን ዲኻ?" ሓተተቶ። ካብቲ ዝነበሮ ከይተንስአ እንከሎ ግን፣ እተን ኮራኹር ድምጺ ስለ ዝሰምዓ፣ ካልእ ተኹላ መሲልዎ ብድድ በለ። ብድሕሪኡ ቀስ ኢሎም ብምኻድ ኣብ ብርኽ ዝበለ ኩጀት ወጺኦም ኣዕረፉ። ክልቲኦም ካብ ኣፍ ሞት ስለ ዝወጹ፣ እቲ ስንባደ ገና ኣይወጸሎምን። ኣእምሮኣውን ኣካላውን ኩነታቶም ናብ ንቡር ምስ ተመልሰ፣ "ቀልጢፍና ካብዚ ከባቢ ንርሓቕ፣ ምኽንያቱ እታ ነፋሪት ስለያ ሪኣትና ክትከውን ስለ ትኽእል፣ ሰራዊት መንግስቲ ናብዚ ከባቢ ክንቀሳቐሱ እዮም" ንኽትብገስ ደረኻ። ግራሴላ እቲ ዝነበረ ምትሕንናቕ ካብ ሓንጎላ ክወጸላ ስለ ዘይከኣለ፣ ክትከይድ ኣይከኣለትን። ንሓደ ሰዓት ዝኸውን በቲ እግሪ ጎቦ ምስ ተጓዕዙ፣ ሓደ ቀስ ኢሉ ዝፈስስ ወሓዚ ስለ ዝረኸቡ፣ ኣብቲ ገምገም ኮፍ በሉ። ፋሻ ይኹን ፈውሲ ረኽሲ መድሃኒት ኣይነበሮምን። ሪካርዶ ነቲ ቁስሊ ብማይ ከጽርዮ ስለ ዝነበሮ ክሓጽቦ ጀመረ። ግራሴላ ተሃስዩ ክሽገር ስለ ዝረኣየቶ፣ እቲ ሕበጥ ክዘልቕ ቀስ ኣቢላ እናደረዘት ሓጸበትሉ። ምስ ወደአት ብኢዳ ሒዙ፣ "በቃ ኣኽለኪ፣ የቐንየለይ" በላ። ግራሴላ ነቲ ዝነበረ ምትሕንናቕ ዘኪራ ክትነብዕ እንከላ፣ ሪካርዶ ድማ ናብ ነብሱ ኣጸጊዑ ከጸናንዓ ፈተነ። ዘይከምቲ ፈለማ ትፈርሖን ትርሕቆን ዝነበረት፣ ብኢዳ ጥምር ኣቢላ ሓቖፈቶ። ክልቲኦም ክፋቐሩ ስለ ዝጀመሩ፣ "እቲ ንእሽቶ ተማሃሪት እንከለኹ ዝሰምዖ ዝነበርኩ ሓቀኛ ፍቕሪ ዝበሃል እምበኣር ከምዚ እዩ። በቃ ምትሕልላይ፣ ምድንጋጽ፣ ንሽግር ብሓንሳብ ምግጣም" በለት ብልባ። ሪካርዶ ኣብ ስምዒት ስለ ዝኣተወ ብዓይኒ ፍቕሪ ፍዝዝ ኢሉ ክጥምታ ጀመረ። ስለ ዝተሓጎሰ ኸኣ፣ "ድሕሪ ደጊም ናብ ገዳም ኣይክሰዳን እየ፣ ተመርዒና ምጭዋት ቆልዑ ክንወልድ ኢና" ብምባል ኢዳ ክደራርዛ ጀመረ። "ግራሴላ፣ ኣዝየ ዘፍቅረኪ፣ ገዳም ምእታው ገዲፍኪ እንተተመርዓና ከመይ ይመስለኪ?" "እዋእ ሪካርዶ!" ተቓወመቶ። ከእምና ብዙሕ ፈተነ። ድሕሪ ነዊሕ ልመና፣ ካብ ሕቶ ንምህዳም ድያ ወይስ ፈትያቶ? "ሕራይ ክምርዓወኪ እየ" በለቶ። መሊሱ ስለ ዝተሓጎሰ ብኽልተ ኣእዳዉ ጠሚሩ ሓቖፋ። ኣብቲ ልሙዕ ሳዕሪ ብሕቖኦም ደቂሶም በብናቶም ክሓስቡ ንግዜኡ ዝን በሉ። ካብቲ ኣትያቶ ዝነበረት ሓሳባት ክመልሳ ስለ ዝደለየ፣ "እዚ ቃልሲ ቀልጢፉ ክውዳእ እዩ። ብድሕሪኡ ናብ ፈረንሳ ኬድና ንግዜኡ ኣብኡ ክንነብር ኢና። ኩነታት እስጳኛ ምስ ተረጋግአ ሓዳርና ጌርና ብሓጎስ ክንነብር ኢና።" ኩሉ ከም ውዱእ ወሲዱ የዕልላ ነበረ። ጉዕዞ ብሓባር ካብ ዝጅምሩ ክሳብ ሕጂ ባህርያቱ ጽቡቕ ጌራ ተዓዚባቶ እያ። ብዙሕ ሕማቕ ኣጋጣሚታት እውን ብሓባር ኣሕሊፎም እዮም። ዝመጸ ሽግር ይምጻእ ዋላ ሓንቲ ከም ዘይትኸውን ቀሰነት። ንቐጻሊ ምስኡ ክትነብር ድማ ወሰነት። ምሕፋርን ኮርፈፍ ኮርፈፍ ምባልን ገደፈቶ። መዕለሊ ክኾና ኢላ ብኸመይን መዓስን ናብዚ ቃልሲ ከም ዝተጸንበረ ድማ ሓተተቶ። ዝነበሮ መደብ መርዓ ሰሪዙ ክቃለስ ከም ዝወሰነን በዚ ምኽንያት እዚ ኣቦኡ ከም ዝጓየን ከይተረፈ ኩሉ ኣዕለላ። ንሳ እውን ብዛዕባ ዘሕለፈቶ ህይወት ከተዕልሎ ሓሲባ ጅምር ኣበለት። ድሓር ግን ታሪኽ ህይወተይ ሰሚዑ ክጸልኣኒ እዩ ስለ ዝበለት ኣቋረጸቶ። ስለ ዝደኸሙ ብድሕሪኡ ዕላል ኣይቀጸለን። ደቀሱ። ወጋሕታ ምስ ኮነ በታ ብማእከል ጎቦታት ትቕልቀል ዝነበረት ጸሓይ ካብ ድቃሶም ተበራበሩ። ነቲ ካብ ዓሌት ጅፕሲ ዝሃብዎም ዝተረፈ መግቢ በላሊዖም ተበገሱ። ብዛዕባ መደብ መጻኢ እናዕለሉ ጉዕዞኦም ይምርሹ። "ርኢኺ፣ ሰላም ደኣ ይረኸብ እምበር ኣብ እስጳኛ ብዙሕ ዕድላት ወፍሪ እዩ ዘሎ። ካብ ውትድርና ምስ ተፋነኹ ናተይ ትካል ወኒነ ህይወተይ ክመርሕ እየ ዝምነ" በላ። ዘረብኡ ብምቕጻል፣ "ድሕሪ ክልተ መዓልቲ ለጎረኖ ክንበጽሕ ኢና። ምስ ብጾትና ምስ ተራኸብና ተመሊስኪ ናብ ገዳም ከም ዘይትኸዲ ንጀይመ ክሕብሮ እየ። ኣነ እውን ንብጾተይ ክነግረን እየ። መቸስ ምስ ነገርኩወን ክሳዕ ክንደይ ክገርመኒ ፍሉጥ እዩ። ንባዕላ እውን ስለ ዝገረማ ፍሽኽ በለት። ካብዚ ናብራ ዓለም ርሒቅኪ ስለ ዝነበርኪ ሓደ ሓደ ትመሃርዮ ነገራት ክህሉ እዩ። ክትምልሰሉ ትኩር ኣቢሉ ጠመታ። ኣበሃህልኡ ግር ስለ ዝበላ፣ ኣይተረድኣንን፣ እንታይ ማለትካ እዩ? ሓተተቶ። ርኢኺ፣ ኣብ ገዳም ብዛዕባ ትምህርቲ ሃይማኖት ጥራይ ኢኺ ተማሂርኪ። ሕጂ ግና ካብኡ ስለ ዝወጻእኺ ብዛዕባ ዓለም ድማ ክትፈልጢ ኣለኪ። ካልእ ምእንቲ መዕለሊ ክኾነና ኣብ ገዳም ዘሕለፍክዮ ነዊሕ እዋን የጣዕሰኪ ዶ? ብዘረብኡ ተገሪማ። ሪካርዶ፣ ኣነ ብዙሕ ዘምለጠኒ ነገር ኣሎ ኣይብልን'የ። ክሳብ ሕጂ ኣብ ገዳም ምጽንሐይ ድማ ኣይጣዓሰሉን'የ። ሓውሲ ኩርር ኢላ መለሰትሉ። ንዕላል ኢሉ እምበር ከነኣእሳ ከም ዘይኮነ ንምብራህ፣ ንኣብነት ኲናት ኣዕራብን እስራኤልን፣ ምህናጽ መገዲ በርሊን፣ ቅንጸላ ዓበይቲ መራሕቲ ፖለቲካ ከም ፕረዚደንት ጆን ኤፍ ኬነዲ፣ ሓዉ ሮበርት ኬነዲን መራሒ ምንቅስቓስ ንማዕርነት ህዝብታት ዝነበረ ማርቲን ሉተር ኪንግ፣ ብዙሕ ፍጻመታት ዘርዘረላ። እዚ ኩሉ ዘርዘረላ ንሓንቲ ኣብ ገዳም ትነብር ዝነበረት ድንግል ዋላ ሓንቲ ትርጉም ስለ ዘይነበሮ፣ ብሓደ መዳይ ሓቅኺ ኢኺ፣ ብዙሕ ዘምለጠኒ ነገር የለን ክትብሊ። ምኽንያቱ እዚ ንዓኺ ትርጉም የብሉን። ይኹን እምበር በንጻሩ እንተ ደኣ ርኢናዮ ድማ ክንደይ ንዓኺ ክጠቅም ዝኽእል ነገራት ኣምሊጡኪ እዩ። ንኣብነት ቆልዑ ወሊድኪ ምሃለኺ፣ ፍቕሪ ኣንጻር ጾታ፣ ስድራ ቤታውን ማሕበራውን ናብራን እውን መስተማቐርኪ በላ። ገሪምዋ ፍሽኽ ኢላ። እዚ እሞ ኣይትፈልጦን እያ ኢልካ ትሓስብ? ካብ ሰብ እኳ እየ ተፈጢረ። ብዙሕ እኳ ዘነይት ስድራ ቤታውን ማሕበራውን ህይወት ነይሩ እንተዘይበልኩ፣ ብመጠኑ ግን ይፈልጦ እየ። ነቲ መሰዲኣ እንከላ ዘሕለፈቶ ሕማቕ ክፋል ህይወታ ዘኪራ፣ ክሳዕ ሕጂ ኣብኡ ነይረ እንተዝኸውን፣ ምናልባት ከም ኣደይ ኣመንዝራ ምኾንኩ ነይረ። ነዚ ኢኻ ህይወት ኣምሊጡኪ ትብለኒ ዘለኻ። ክትፈልጥ፣ እዛ ዓለም ብዙሕ ዘነይት ህይወት ዘለዋ ከይመስለካ። እዚ ንስኻ ከርተት ትብለሉ ዘለኻ ናብራ ዓለም እዩ። ብኣንጻሩ ኣብ ገዳም ውሑስ፣ ከምኡ ድማ ቅዱስ ህይወት እየ ክመርሕ ጸኒሐ በለት። ሓሪቓ ገጻ ክለዋወጥ ስለ ዝተዓዘበ፣ ይቕሬታ፣ ክትሓርቂ ኢለ ዘይኮንኩ መዕለሊ ክኾነና ኢለ ኣምጺኤዮ። ድሒራ በብቑሩብ ክትረጋጋእ ስለ ዝጀመረት፣ ኩሉ እቲ መሰዲኣ ዘሕለፈቶ ሕማቕ ህይወት ዘርዚራ ኣዕለለቶ። ግልጺ ኮይና ኩሉ ስለ ዘዕለለቶ ተሓጒሱ ኣብ ምዕጉርታ ሰዓማ። ሓንቲ ደስ ትብል ዜማ ፈደሪኮ ከስምዓኪ እየ ኢሉ ድማ ብጊታር ደረፈላ። ግራሴላ ብዛዕባ እዚ ዘካይድዎ ዘለዉ ቃልሲ ክትሓስብ ዝን ኢላ ነበረት። ቃልስን ጋዕ ገልጠምን ብሰላም ተወዲኡ፣ ሪካርዶ ብሰላም እንተ ደኣ ወጺኡ፣ ደስ ዘብል መጻኢ ክህልዋ ከም ዝኽእል ተተስፈወት። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 27 ኣብዚ ተዛዚሙ ኣሎ። ምዕራፍ 28 ኣብ ዝቕጽል ክፋል።